ሓንቲ ጓልሲ ትፈትወንን ኣይትፈትውን ወይ ከም ዘይተገደሰትለይ ብኸመይ ይፈልጥ? ትፈትወኒ ዶ ትኸውን ኢሉ ምስ ተጨነቐ እዩ ቅድሚ ነታ ዘፍቅራ ጓል ሕቶ ፍቕሪ ምቕራቡ ክፈልጥ ስለ ዝደለየ ንዓርኩ ዝሓትት ዘሎ። ዓርኩ ጠሚትዎ ስቕ በለ። እንታይ ደኣ ዝኾነ ሓሳብ የብልካን ኮንካ ዲኻ ትም ኢልካ ዋላስ ክብል እዩ ደላዪ ምኽሪ ዓርኩ ዝሓተተ። እዚ ደኣ እሞ ንክትፈልጦ ቀሊል ነገር ስለ ዝኾነ እኮ እዩ ገሪሙኒ ስቕ ኢለ ክብል ምስ መለሰሉ፣ ጸወታ ገዲፍካ እንዶ ትፈልጦ እንተለካ ንገረኒ፣ ቀሊል እንተዝኾን ደኣ እሞ እንታይ ዝሕተት ኣለኒ ምስ በሎ፣ በል ጽን ኢልካ ስምዓኒ ኢኻ ኢሉ ዘረብኡ ጀመረ። ሓንቲ ጓል ኣንስተይቲ ትግደሰልካን ኣይትግደሰልካን ወይ ድማ ትፈትወካን ኣይትፈትወካን ንምፍላጥ ብዙሕ እኳ ኣየድልየካን እዩ። ነቲ ትገብሮ ንጥፈታት ጥራሕ ልቢ ሂብካ ምዕዛብ እዩ። ትፈትወካ ጓል ኣንስተይቲ ምእንታኻ ኩሉ ክትከውን ድልውቲ እያ። ዘይትፈትወካ ግና በንጻር እዩ። ንበል እሞ ነታ ትፈትወካ ጓል ንራኸብ ኢልካ ደውለላ። መጀመርታ ድምጽኻ ብምስማዓ ጥራሕ ሕጉስቲ እያ። ክቕጽል ድማ ዋላ እስከ ኣይጠዓማ ከም ገለ ኢላ ኣጠዓዕማ ክትመጽእ እንድያ ትፍትን ግና ኣይከኣለትን ንበል። ኣይጥመንን ኢላ ኣይኮነትን ትዓጽወካ፣ እንታይ ደኣ ሎሚ ኣይጥዕመኒ ጽባሕ ዶ ንራኸብ ድሕሪ ጽባሕ መዓልቲ ብዘየገድስ ክትረኽበካ ድልውቲ ቅርብቲ ከም ዘላ ተነጽረልካ። ደሓር ድማ ምኽንያት እናደለየት ቀጻሊ ትድውል ትጽሕፍ። ምስ ትድውለላ ቀልጢፋ ትቅበለካ፣ ምስ ትጽሕፍ ቀልጢፋ ትምልሰልካ። ዘይትግደሰልካ ወይ ዘይትፈትወካ ጓል ግና በንጻር እዩ። ክትቅበለካ ትኽእል፣ ስቕ ክትብለካ እውን ብኡ ኣቢላ እውን ክትርስዓካ ትኽእል እያ። ኮሪ ኣይትኮሪ ብዙሕ ዝስምዓ ኣይኮነትን። እታ ትፈትወካ ጓል ግና ዋላ እውን እስከ ኣይጠዓማ ግና ስለ ዘይተቀበለትካ ጥራሕ ትሻቐልን ምስ ተመለሰትካ ድማ ከምዚ ኮይኑ ኢላ ከተረድኣካ ትፍትን። ትፈትወካ ጓል ኣይተሰልችዋን ኢኻ። ሙሉእ መዓልቲ ምስኣ ክትሕሉ ካብ ጎና ክትርሕቕ ኣይትደልን እያ። ዋላ ሙሉእ መዓልቲ ምስኣ ተዛረብ ሕጉስቲ እያ። እታ ሓንቲ ግና በንጻሩ ምሳኻ ኮፍ ኣብ ዝበለትሉ ኣብ ውሽጢ 30 ደቓይቕ ዘይመልእ ግዜ ምናልባት ካልእ ኣገዳሲ ነገር እንተረኺባ ገዲፋትካ እውን ክትከይድ ትኽእል እያ። ትፈትወካ ሰብ ቀጻሊ ሽምካ ኣብ ዝኾነ ቦታ ምስ ኣልዓለቶ እያ። ኣበይ ብዘየገድስ ምናልባት ኣብ ገለ ቦታ ምስ ከድካ መሓዙታ ይኹና ዋላ ካልኦት ምስ ረኣዩኻ ሕሹኽሹኽ ይብላ ወይ ይብሉ ይኾኑ። ፍሉጥ እዩ። ብፍላጥ ኮነ ብዘይፍላጥ ወረኻ ስለ ዝበጽሖም እዩ። እታ ሓንቲ ግን በንጻሩ ኣይትዝክረካን እያ። ምናልባት ከም ሰብ ተልዕለካ ትኾን ግና ኣይከም እታ ሓንትን። ትፈትወካ ጓል ምእዝዝቲ እያ። ከምዚ ግበሪ ምናልባት ምስ ትብላ ዋላ ኣይጠዓማ ሕራይ እያ ትብል። ሽዑ ኣይትግበሮ ግን ግድን እያ ትገብሮ። ብዝተኻእላ መጠን ከይተኮርየካ ትጥንቀቕ፣ ኮሪኻ ከይትርሕቃ እውን ድማ ትፈርሕ። ነታ ሓንቲ ግን ኪድ ምጻእ ጉዳያ ኣይኮነን። ትፈትወካ ጓል ብዛዕባኻ ክትፈልጥ፣ ብዛዕባ መጻኢ መደባትካ ክትፈልጥ ጻዕርታታ ተካይድ። ምኽንያቱ መጻኢኣ ምስ መጻኢኻ ክትስእሎ ስለ ትደሊ። ብዛዕባ ስድራኻ ትግደስ፣ ብዛዕባኦም ድማ ትሓተካ ገለ። ዘይትፈትወካ ግን ምሽ ብዛዕባ ስድራኻን ካልእን ንምፍላጥ ጻዕርታት ተካይድ። ብዛዕባኻ ከማን ምናልባት ከም ሰብ እምበር ብዙሕ ዘገድስ ኣይኮነን። ትፈትወካ ጓል ገና ካብ ርሑቕ ምስ ረኣየትካ ሕጉስ ፍሽኽ ትብል። ፍሽኽታኣ ግና ናይ ቀልዓለም ወይ ካብ ክሳድ ንላዕሊ ዘይኮነስ ካብ ውሽጢ ዝመንጨወ ብፍትወት ዝተመልአ እዩ። እታ ሓንቲ እውን ፍሽኽ ክትብል ትኽእል እያ ግና ኣይከምቲኣን። ትፈትወካ ሰብ ንሕልምታትካ ራእያታትካ ተኽብረልካ እያ። ከማን ዝከኣላ እንተኾይኑ ክትሕግዘካ ትፍትን እያ። ዘይትግደሰልካ ጓል ግና ክንድቲ ኣይኮነትን። ትፈትወካ ጓል ቀጻሊ ምሳኻ ብዝጠቅም ዘይጠቅምን እያ ትጨቃጨቕ። እዚ ግና ኣመና ካብ ፍትወት ዝተላዕለ ክኸውን ይኽእል እዩ፣ ወይ ድማ ምርዳእ ምስ ተኣበያ እውን ክኸውን ይኽእል እዩ። ግና ካብ ጽልእን ካልእን ዝተበገሰ ኣይኮነን። ምሳኻ ዋላ ሓደ ዘተኣሳስር ነገር እንተዘይብላ ግና ዘጨቃጭቕ ጸርጸር ዘብል እውን እኮ ምኽንያት የብላን። ዋላ ከም ሰብ ተፋለጡ እሞ ኣብ ዝኾነ ሰዓት ነቲ ርክብ እውን ደው ክተብሎ ብዙሕ ዘጸግም ኣይኮነትን። ትፈትወካ ጓል ንምንታይ ፍርቂ ለይቲ ጥብ በሊ ዘይትብላ ክትከስረካ ስለ ዘይትደሊ ካብ ጥዕምቲ ድቃሳ ተበራቢራ ክትመጽኣካ ትኽእል እያ። እታ ሓንቲ ግን እንዳረኣየት ዝሰምዐት እውን ስክ ክትብል ትኽእል እያ። ትፈትወካ ጓል ቀጻሊ ኣብ ጎና ክትህሉ እዩ ባህጋ ድሌታ። ዘይትፈትወካ ጓል ግና ሃሉ ኣይትሃሉ ብዙሕ ዘገድስ ኣይኮነን። ትፈትወካ ጓል ቀናእ እያ። ዋላ ስቕ ኢልካ ኣልዕል ኣቢልካ ብዛዕባ ዝኾነት ጓል ተዛረብ፣ ገጻ ንዕለቱ ክቀያየር ክተስተብህል ኢኻ። ብኡ ኣቢላ ናይ ኩራ መንፈስ ተንጸባርቕ፣ ቁጥዕ ቁጥዕ ገለ ትብል። እዚ ካልእ ከይመስለካ ካብ ፍትወት ዝተላዕለ እዩ። እቲ ምንታይሲ ብጀካ ልባ እምበር ልቢ ካልእ ጓል ኣንስተይቲ ኣብ ልብኻ ክትኣቱ ስለ ዘይተፍቅድ። እታ ሓንቲ በንጻሩ ዋላ ሓደ ኣይስምዓን ኣይመስላን እዩ። ንምንታይ ከ ክስምዓ? ትፈትወካ ጓል ንኣኻ ንምሕጓስ ኢላ ከም ጸሓይ ደሚቓ ከም ሉል ኣንጸባሪቓ ኣብ ቦታ ቆጸራ ትመጽእ። እታ ሓንቲ ግና ዋላ ናይ ገዛ ክዳን ጌራ እንተመጸት እውን ዘገድስ ኣይኮነን። ካባኻ እንዳተፈለየት ኣብ ቅድመኻ ኮይና ኣይትጸባበቕን እያ፣ እታ ትፈትወካ ጓል ማለት እዩ። እታ ሓንቲ በንጻሩ ሊፕስቲክ ዶ ኩሕሊ ትገብር፣ ጸጉራ ተመዓርግ፣ ገለ ሰባት ክትምስጥ እንተደልያ ክትምስጥ ዘለዋ ንኣኻ እምበር ካባኻ እንዳተፈለየት እሞ ኸኣ ኣብ ቅድመኻ እንታይ ማዕረ ክንድኡ ዘጸባብቕ ኣለዋ? ንመን ኢኻ? ንበል እሞ ኣብ ቴሌፎን ተዕልሉ ኣለኹም፣ ዋላ ኣገዳሲ ደወል እንዳተደወለ ምስ ዘሸግራ ክትዓጽወካ ኣይትደልን እያ። ሪኣ ከም ዘይረኣየት፣ ሰሚዓ ከም ዘይሰምዐት ሸለል እያ ትጋብዘ። ግና ዋላ እውን ክትቅበላ ምስ ትደሊ ሓንሳብ ክምለሰካባ ንክትብለካ ተጨኒቓ ካብ ኣፋ ተውጽኣ። ሽዑ ንሽዑ እያ ቀልጢፋ ድማ ትምለሰካ። ጡፍ ዝበልካያ ጠፍጣፍ ከይነቀጸት ከላ ማለት እዩ። እታ ሓንቲ ግን ንስኻ ኣብ ጽቡቕ ሙድ ኣብ ዘለኻሉ እዋን ኣብ መስመር እንድዩ ደኣ ሰብ ዝኣትወኒ ዘሎ ብምባል ክትምለሰካ ትኽእል፣ ከይትምለሰካ እውን ከምኡ። እታ ሓንቲ ግን ግድን እያ ትምልሰካ። ኣብ ዝነጠፍካዮ ማሕበራዊ ሚድያታት እውን ክትሕሉ ትኽእል እያ። ስእሊ ምስ ትልጥፍ እታ ትፈትወካ ጓል ምናልባት ቅድሚ ሰባ ናይ ላይክ ምልክት ክትጸቅጥ ትኽእል እያ። ርእይቶ እውን ክትጽሕፈልካ ትኽእል እያ። እታ ሓንቲ ግና ሪኣታ ሸለል ናይ ምባል ተኽእሎ ዓቢ እዩ። ትፈትወካ ጓል ኣብ ልዕለኻ ዘለዋ ኣኽብሮት ፍሉይ እዩ። እታ ሓንቲ ከም ሰብ ክተኽብረካ ትኽእል እያ፣ ግና ኣይ ከም ትፈትወካን ጓል። ብልባ ትፈትወካ ጓል ኣንስተይቲ ጓልነታ ሓሊፋ ክሳብ ክትሕበካ ድልውቲ ክትከውን ትኽእል እያ። ንዓኻ ትበቅዖ ዋላ ሓደ ከም ዘየለ ስለ ትኣምን። እዚ ክበሃል ከሎ ግና ንኣንካ ውሰዶ ክትብለካ ዘይኮነ፣ ምስ ትሓታ ዋላ እውን ድልውቲ ኣይትኹን ግና ምእንቲ ከይትከስረካ ብምባል ፈቓደኛ ክትኮን ትኽእል እያ። እዚ ማለት ግና ኣጨንቃ ወይ ተበለጽላ ማለት ኣይኮነን። እታ ሓንቲ ግና በንጻሩ እዩ። ትፈትወካ ጓል ካባኻ ትሓብኦ ዋላ ሓደ ነገር የብላን። ኩሉ ዕሪ ቁጽር ኣቢላ ትነግረካ። ኣባኻ በጺሑ ኩሉንትናኣ ክፉት እዩ። እቲ ምንታይሲ ከም ኩሉ ነገራ ስለ ትርእየካ፣ ኣመና ድማ ስለ ትኣምነካ። እታ ሓንቲ ግን ምናልባት ከም ሰብ ዝኾነ ትነግረካ ትኾን ግና ኣይከምቲኣን። መቸም ክቕጽል ዶ ዋላስ ምስ በሎ ደሓን ንሕጂ ተረዲእካ ኣለኹ። ነቲ ዝተረፈ ካልእ ግዜ ትቕጽለለይ፣ ከይደ ግዳ ሕጂ። ኣመስጊንዎ ተፋንይዎ ምስ ነብሱ እንዳኣለለ መንገዱ ገበረ።